ዋው፣ ደስ ዘብል ናይ እግዚኣብሔር መንፈስ ኣብዚ ቤት ኣሎ። ክብሪ ንኣምላኽ። ኣዝየ ደስ ኢልኒ፣ ኣዝየ ተሓጒሰ ኣለኹ፣ ብጣዕሚ ተሓጒሰ ኣለኹ። ሓጎሰይ ንሓጎስኩም ኣብ ቅድሚ እግዚኣብሔር ከዓ ምሉእ ይኹን። ክብሪ ንጎይታ። ንጸሊ፣ ስለ ቃል ንጸሊ። እግዚኣብሔር ዓቢ ነገር ክገብር እዩ፣ ድንቅን ተኣምራትን ክገብር እዩ። ኣምላኽ ዘለዎ ቤት ፈውሲ ኣሎ፣ ኣምላኽ ዘለዎ ቤት ቅብኣት ኣሎ፣ መንፈስ ቅዱስ ዘለዎ ቤት ኩሉ ሰናይ ነገር ኣሎ። ሰናይ ኣምላኽ ኣይውዳእን እዩ። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር። ክብሪ ንኣምላኽ፣ ነዚ ኣምላኽ እዚ ክብሪ ንሃቦ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንእግዚኣብሔር። ንጸሊ ኣሕዋተይ፣ ስለ ቃል ንጸሊ። እግዚኣብሔር ብዙሕ ሰናይ ነገር ክገብረልና። ኢዳውና ኣልዒልና ጸጥ ንበል ሓንሳብ። ቅዱስን ህያውን ጻድቕን ዘለኣለማውን ዝኾንካ ሰማያዊ ህያዋይ እግዚኣብሔር ኣምላኽ ነመስግነካ ኣለና። እግዚኣብሔረይ፣ በዛ ሰዓት እዚኣ ስለ ዝጸዋዕካና፣ ኣብ ቤትካ እውን ስለ ዘኣኻኸብካና ነመስግነካ ኣለና። እግዚኣብሔር ኣምላኽ፣ ነቲ ዝተባረኸን ዝተቐደሰን ቃልካ ክንምገብ እንሆ ሎሚ ኣብ ቅድሜኻ ኢዳውና ኣልዒልና ንጽሊ ኣለና። ወቅዱስ ኣምላኽ፣ ነዚ ቃል እዚ ተመጊብና ንኽብርኻ ኣብ ቤትካ ብጽድቅን ቅድስናን ጠጠው ኢልና ከነገልግለካ ብጸጋኻ ደግፈና። ብዘይውዳእ ሓይሊ በረኸትካ እውን ሸልመና። እግዚኣብሔር ኣምላኽ፣ ኣብ እንኸዶ ኩሉ ብደም ኢየሱስ ወድኻ ሸፍነና። ናይ ጸልማት ሓይሊ ዘበለ ካባና ይተኣለ። እግዚኣብሔር ኣምላኽ፣ ኩሉ ግዜ እንዳመስገነካ ክንነብር፣ እግዚኣብሔር ኣምላኽ ብመንፈስካ ጓስየና። ኣብ ልሙዕ ሸኻ እውን ኣውዕለና። ናብቲ ንዓርፈሉ ማይ ህይወት ምርሓና። ኣብ ቤትካ ብጽድቅን ቅድስናን ክንነብር ጓስየና። እግዚኣብሔር ኣምላኽ መንፈስካ ይፈለየና። ካብ ቃልካ ዝተላዕለ እግዚኣብሔር ኣምላኽ ንቃልካ ንእግርና መብራህቲ ንመገድና ድማ ብርሃን ግበረልና። ኣብ ብርሃን ክንመላለስ ብርሃንካ ኣብ ልብና ይብራህ። እግዚኣብሔር ኣምላኽ ሃሌሉያ፣ ነመስግነካ ኣለና ኣቦየ። ክብርን ግርማን ሓይልን ስልጣንን ብእተፍቅሮ ኢየሱስ ወድኻ ንዓኻ ይኹን፣ ብሽም ኢየሱስ ኣሜን። ኮፍ በሉ። ጎይታ ባረኽኩም። እንቋዕ ናብ ቤተ ኣምላኽ ብሰላም መጻእኩም። ኣዝዩ፣ I don't know፣ ብዙሕ ነገር ይፈራረቐኒ ኣሎ። ከምዚ ዓቕሚ ስለ ዘለና ናብዚ ዝመጻእና ኮይኑ ዝስምዓና፣ ሰልዲ ስለ ዘለና ናይ ቦዳ ክንከፍል ስለ ዝኸኣልና፣ ጥዕና ስለ ዘለና፣ የዕንቲ ስለ ዘለና ንርኢ ዘለና መስለና፣ የእጋር ስለ ዘለና ንኸይድ ኮይኑ ዝስምዓና። ከምኡ ኣይኮነን። ብዙሕ ሰብ ምስ እጋሩ ናብ ቤት ኣምላኽ ዘይመጽእ ኣሎ። ብዙሕ ሰብ ምስ የዕንቱ ንእግዚኣብሔር ዘይጥምት ሰብ ኣሎ። ብዙሕ ሰብ ብዙሕ ነገር እንከለዎ ግን ናብ ቤት ኣምላኽ ክመጽእ ዝኸብዶ ኣሎ። ፍቓድ ኣምላኽ ኣባና ስለ ዝኾነ እዩ። ፍቓዱ ከምቲ ኣብ ሰማይ ዝኾነ ከምኡ ድማ ኣብ ልብና ስለ ዝኾነ እዩ። ኣሕዋተይ፣ ክብሪ ንእግዚኣብሔር ኣምላኽ፣ ክብሪ ንእግዚኣብሔር ወልድ፣ ክብሪ ንእግዚኣብሔር መንፈስ ቅዱስ፣ ክብሪ ንእግዚኣብሔር ሓደ ኣምላኽ። ኣሜን። ስለዚ ኣሕዋተይ፣ ኣብ ቀረባ እዋን ሓደ ቁሩብ ክመላለሰኒ ዝቐነየ ሰሚዐ። ንሱ ድማ ምስክር ንማሕበር ኣምላኽ እውን ይጠቅም እዩ። ቅዱሳን ኣሕዋተይ፣ ሓደ ሰብኣይ ነዊሕ ዓመት ኣብዛ ዓለም ክጸንሕ 60 70 ዓመት ጸኒሑ፣ ሕጂ ግን የዕንቱ ምስኡ የለዋን። ካብቲ ዝተሓተቶ ሕቶ ዝገረመኒ ነገር ንህይወተይ ዝተንከፈኒ፣ የዕንትኻ ምሳኻ እንከለዋ ዘጣዕሰካ ነገር እንታይ ኣሎ? ከምዚስ ኣይረኣኹን ትብሎ ነገርስ እንታይ እዩ? እዚ ኩሉ ዓመት ብህይወት ክጸንሕ ሓንቲ መዓልቲ መጽሓፍ ቅዱስ ከየንበብኩ የዕንተይ ጠሊመናኒ ኢሉኒ። ኣዝዩ ዘጉህ ነገር እዩ። የዕንትና ምሳና እንከለዋ ነዚ ቃል እዚ ነንብቦ። እዚ ቃል እዚ ካብ ሰማይ ናብ መሬት ዝወረደ፣ ካብ ሰማይ ንደቂ ሰብ ዝተዋህበ ናይ ፍቕሪ ደብዳቤ፣ ናይ ዘለኣለም ህይወት ዝህብ ቃል፣ ኣብ ቤት ኣምላኽ ብፍቕሪ ዘመላልስ፣ ምስ ሓውኻ ብሰናይ ከጠማምተካ ዝኽእል፣ ፍቕሪ ኣምላኽ ኣብ ልብኻ ከፍስሰልካ ዝኽእል ቃል፣ ናይ ዘለኣለም ህይወት ሃብትኻ፣ ናይ ዘለኣለም ህይወት ርስትኻ ክኸውን ዝገብር ቃል እዩ እዚ። ኢየሱስ ናይ ዘለኣለም ህይወት እዩ ኣሕዋተይ። ናይ ዘለኣለም ህይወት ከኣ ኣብዚ ቃሉ እዚ እዩ ዘሎ። እዚ ቃል እዚ ምሁራት ተኣኻኺቦም፣ ደኳትር ተኣኻኺቦም፣ ብዙሕ ዲግሪ ዘለዎም ሰባት ተኣኻኺቦም ብናይ ሰብ ፕሮግራም ዝተጻሕፈ ኣይኮነን። እዚ ቃል እዚ ብመንፈስ ቅዱስ ዝተጻሕፈ ናይ እግዚኣብሔር ፕሮግራም፣ እግዚኣብሔር ዝቐብኦም፣ መንፈስ ኣምላኽ ካብ ልቦም ዘፍሰሰሎም ዝጸሓፍዎ እዩ። ኣብ ድሕሪ ነፍሲ ወከፍ ቅኑዕ ትምህርቲ ናይ መጽሓፍ ቅዱስ ሓደ ህያው ዝኾነ ስፕሪት ኣሎ፣ መንፈስ ቅዱስ። ኣብዚ ቃል እዚ መንፈስ ኣምላኽ ኣሎ። ኣብዚ ቃል እዚ ዕርፍቲ ኣሎ። ኣብዚ ቃል እዚ ናይ ዘለኣለም ህይወት ኣሎ። ኣብዚ ቃል እዚ ንነፍስኻ ብሰላም ከተመሓድረላ ትኽእል ቃል ኣሎ። ምስ ኣዒንትና ከለና ናይ ሎሚ መዓልቲ ቀዳመይቲ ሓሙስ እያ መስለኒ ናይዛ ዓመት እዚኣ። ኣብዚ ዓመተ ዕርፍቲ ዝተባሃለሉ ቃል ኣምላኽ ኣብ ውሽጢ እቲ ዕርፍቲ እንምገበሉ ዘበን እዩ። ቃል ኣምላኽ ኣብ ውሽጢ እቲ ዕርፍቲ እነስተማቕረሉ፣ ብቕብኣት ኣብ ቤት ኣምላኽ እንመላለሰሉ፣ ንሕና ውሉድ ኣምላኽ ዝኾንናሉ፣ ዝፈለጥናሉ በዚ ቃል እዚ። ክብሪ ንእግዚኣብሔር ይኹን። ኣምላኽ በቃ ዘይውዳእ ፍቕሩ ዝዓደለና ብቓሉ ኢና ፈሊጥና። ቃል ኣምላኽ ክንሰምዕ ብዙሕ ነገር ክህልወና ይኽእል እዩ፣ ግን ንቃሉ ክንሰምዕ ኢና ናብ ቤቱ እንዳጎየና መጺእና። እግዚኣብሔር ነዚ ሰናይ ነገር ዝገበረልና ክብሪ ይኾኖ። እቲ ብጎይታ ብኢየሱስ ክርስቶስ ወዲ ገይሩ ከምዚ ዓይነት ዓወት ዝሃበና ኣምላኽ ስብሓት ይኾኖ። ስለዚ ኣብዚ ዘበንና፣ እዚ ዘለናዮ ዘበን፣ ዘበን መንፈስ ቅዱስ እዩ። ክብሪ ንእግዚኣብሔር። ኣምላኽ ብሰለስተ ነገር ከኣ ይዛረብ። እታ ቀዳመይቲ እግዚኣብሔር ዝዛረባ ካብ ቃሉ እያ። እታ ካልኣይቲ እግዚኣብሔር ዝዛረባ ከምዚ ሕጂ ማሕበር ኣምላኽ ተኣኪብና ካብ ሰብ ወይ ካብ ቸርች እዩ። እታ ሳልሰይቲ እግዚኣብሔር ዝዛረባ ግን መንፈስ ቅዱስ እዩ። እዚ ብዙሕ ግዜ ኣብ ዝተፈላለየ ምእመናን ብዙሕ ኣይንረኽቦን ኢና። ሓደ ሰብ መንፈስ ኣምላኽ ተዛሪብኒ እዩ እንተ ደኣ ኢልኩም፣ እግዚኣብሔር ምስቲ ዝሓየለ ሰብ ኣራኺብኩም ከም ዘሎ ፍለጡ። ክብሪ ንኣምላኽ። ምኽንያቱ ድምፂ ኣምላኽ ከም ዝሰምዕ ኣብ በይኑ ብርኪ ዝኸፍል፣ ኣብ በይኑ ጸሎት ዝገብር፣ ኣብ በይኑ ጾም ዝገብር፣ ኣብ በይኑ ቃል ኣምላኽ ዘንብብ፣ ምስ ኣምላኽ ዕርክነት ዘለዎ፣ ምስ ኣምላኽ ፍቕሪ ዘለዎ፣ ድምፂ ኣምላኽ ክሰምዕ ዝተለማመደ ሰብ ጥራሕ እዩ ከምዚ ዓይነት ሰብ። ስለዚ ከመይ ጌርካ ሰሚዕካ ኢልኩም ኣይተጨንቕዎ። ከመይ ገይሩ ከም ተዛረቦ እግዚኣብሔር እዩ ዝፈልጥ። ንሱ ግን እግዚኣብሔር ከም ተዛረቦ ጥራሕ እዩ ዝፈልጥ። ክብሪ ንኣምላኽ ይኹን። ስለዚ ኣሕዋተይ ኩሉ ግዜ ንጸሊ፣ ንጸሊ፣ ንጸሊ። ካብ ህይወተይ ሓንቲ ምስክር ከካፍለኩም። እዘን ዝሓለፋ 3 ወርሒ ብጾምን ጸሎትን ኣብ ቅድሚ እግዚኣብሔር ክመላለስ ጸኒሐ። እቶም ኣብዛ ማሕበር እዚኣ ምሳይ ኮይንኩም ከኣ ነዚ ጾምን ጸሎትን ዝሓገዝኩምኒ እግዚኣብሔር ይሓግዝኩም። ብጸሎትኩም ብብርታዐ ናትኩም ጸሎትኩም ከኣ እግዚኣብሔር ሰሚዑ ሎሚ እናሃለኹ ኣብ ቅድሜኹም ደው ኢለ። ኣፖስትል ጎይታ ይባርኽካ። ኩሉ ግዜ ኣብዚ ቤት እዚ ቅብኣት ኣምላኽ ክበዝሕ፣ ሕሙማት እውን ክፍወሱ፣ የማነይቲ ኢድ እግዚኣብሔር ኣምላኽ ምሳኻ ትኹን። መንፈስ ቅዱስ ንልብኻ መሊኡ ይፍሰስ። ሓዳርካን ደቅኻን ድማ ይባረኹ። ኩላትኩም ድማ መንፈስ ኣምላኽ ኣብ ልብኹም ብምልኣት ይፍሰስ። ክብሪ ንእግዚኣብሔር። ሃሌሉያ። ሎም መዓልቲ እንመሃሮ ትምህርቲ ፍልይ ዝበለ፣ እቲ ፍልይ ዝበለ ዘብሎ ብዙሕ ግዜ ዘይነስተውዕለሉ ግን ከኣ ኣእምሮና ክባረኽ ከም ዘለዎ ብፍልጠት ኣምላኽ። ብዙሕ ግዜ ንሕና እዛ ጸሎት እዚኣ ነቲ እንደልዮ ነገር፣ እንጥምቶ ነገር ጥራሕ ኢና ንሓስብ። ኣእምሮና ግን ብመንፈሳውነት፣ ብሓይሊ ኣምላኽ፣ ብቓል ኣምላኽ፣ ብመንፈስ ኣምላኽ ሃብታም ክኸውን ኣእምሮና። ኣብዚ ዓለም እዚኣ ክንመላለስ ከለና፣ እዚ ቃል እዚ እንተ ደኣ ብምርዳእ ጥራሕ ተረዲእና፣ ተረዲእና እዩ ዝተርፍ። እንተ ደኣ በሪሁ ተረዲእና ግን ፍሉይ ዓይነት ርድኢት። ብዙሓት ሰባት ኣብዚ ቃል እዚ ብዙሕ ትምህርቲ ዘለዎም ብፍልጠት ዝኸዱ ከይስሕቡኹም ይኽእሉ እዮም። እቶም ብቕብኣት ዝኸዱ ግን፣ እቶም ዝበርሃሎም ዝተረድኦም ግን ፍረ መንፈስ ቅዱስ ኣብኦም ክትሪኦ ከኣ ትጅምር። ስለዚ ዳዊት፣ እቶም ንጽሕፍ ንጽሓፍ፣ ዳዊት 19፣ 119፣ 105፣ ቃልካ ንእግረይ መብራህቲ ንመገደይ ድማ ብርሃን ይብል። ቃል ኣምላኽ ንእግርና መብራህቲ፣ ከነስተማቕራ ደለኹ እዛ ቃል እዚኣ። ካብኣ ኢና ናብ ካልእ ክንሰግር። ንእግርና መብራህቲ፣ ንመገድና ድማ ብርሃን። እዘን መብራህቲ ንነብሰን ትርእይወን ዘለኹም መብራህቲ እየን። ንዓና ዝህብኦ ኣገልግሎት ግን ብርሃን እዩ። ቃል ኣምላኽ ብጾምን ጸሎትን ጸሊኻ ንእግዚኣብሔር ኣምላኽ ግለጸለይ ክትብሎ ምስ ጀመርካ፣ እዚ ቃል እዚ ኣብ ኣእምሮኻ ንዓኻ መብራህቲ እዩ ዝኸውን። መጀመርያ ቃል ኣምላኽ ንዓኻ መብራህቲ እዩ። ነቲ እትኸዶ፣ ነቲ እትስጉሞ መገዲ ግን ብርሃን እዩ። ነቲ እትሓስቦ ሓሳብ ግን ብርሃን እዩ። ነቲ እትጥምቶ ብዓይንኻ ግን ብርሃን እዩ። ነቲ እትድህስሶ ቅብኣት እዩ። ካበይ ዝተላዕለ? ካብቲ መብራህቲ ዝተላዕለ። ቃል ኣምላኽ ንዓና መብራህቲ እዩ። ንመገድና ነቲ ንጥምቶ። መገድና ኸ ኢየሱስ ክርስቶስ እዩ። ክርስቶስ መገድን ሓቅን ህይወትን እዩ። ኣሕዋተይ፣ ክርስቶስ መገዲ እንተ ደኣ ኮይኑ ካልእ ኩሉ ጸድፊ እዩ። ክርስቶስ እንተ ደኣ ሓቂ ኮይኑ ካልእ ኩሉ ሓሶት እዩ። ክርስቶስ እንተ ደኣ ህይወት ኮይኑ ካልእ ኩሉ ገሃነም እዩ። እዚ ቃል እዚ ንዓና ምስ በርሃና፣ ብርሃን ኣባና ክበርህ ምስ ጀመረ፣ ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም፣ ጣዕሚ ናትኩም ግን ጎይታ ኢየሱስ ክርስቶስ እዩ። ካብቲ ናይ ጎይታ ዝተላዕለ ጣዕሚ፣ ካብቲ ናይ ጎይታ ዝተላዕለ መቐረት ንስኻትኩም ጨው ምድሪ ኢኹም። ንሓደ ንጎይታ ዘይፈልጥ ሰብ ንስኻ ጨው ምድሪ ኢኻ፣ ንስኻ ብርሃን ዓለም ኢኻ እንተበልክዮ ኣይሰማዓካን እዩ። ክርድኦ ኣይክእልን እዩ፣ ክፈልጦ ኣይክእልን እዩ። ምኽንያት ዘይመፍለጥ እዩ። ነቲ ሰማያዊ ጣዕሚ፣ ነቲ ቅዱስ ዝበለና ኣምላኽ ቅዱስ ምዃኑ ካብ ዘይምርዳእ ዝመጽእ እዩ ኣሕዋተይ። ቅዱሳን ኣሕዋተይ፣ ንሕና ግን እግዚኣብሔር ሓሪና ልብና ኣብቲ ሳልሳይ ናይ ኣምልኾ ደረጃ ምስ በጽሐ፣ ንእግዚኣብሔር ኣምላኽ ልብኻ ቤት መቕደስ ጌርካ ኣምላኽ ኣብ ልብኻ ክሓድር ምስ ጀመረ፣ በዚ ድማ ኣእምሮኻ ካብቲ ቃል ኣምላኽ ብርሃን ምስ ኮነ፣ ኣእምሮኻ ብቃል ኣምላኽ ምስ ተባረኸ፣ ሓለፋ ካልኦት ክርድኣካ ይጀምር። እቲ ብርሃን እቲ በሪሁ ክርድኣካ ይጅምር። እቲ ዝርድኣካ ዘሎ ምርዳእ ካብቲ ብርሃን ይኸውን። ስለዚ ልብና ንእግዚኣብሔር ክንህቦ፣ ኣምላኽ ልብና እዩ ዝደሊ። ከመይ ዝበለ ልቢ? ኣብ ቀዳማይ ቆሮንቶስ 3:16 ከምዚ ዝብል ቃል ኣሎ። ንስኻትኩም ዶ ቤት መቕደስ ኣምላኽ ምዃንኩም ኣይትፈልጡን ኢኹም? ቤት መቕደስ ኣምላኽ ዘማሰነ እግዚኣብሔር ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ ኣምላኽ ከኣ ክብሪ ንእግዚኣብሔር ንስኻትኩም ኢኹም። ኣሜን ዶ? ኣታ ኣሜን ዶ? ሃሌሉያ። ስለዚ እግዚኣብሔር ቅዱስ እዩ። ንሱ ዝሰፍረሉ ቦታ ከኣ ቤት መቕደስ እዩ። ካብቲ ቤት መቕደሱ ዝወፅእ ቃል ቅብኣት ኣለዎ። ካብቲ ቅብኣት፣ ካብቲ ኣብ ውሽጥና ዘሎ ሓይሊ መንፈስ ኣምላኽ ኢና ንምስጢር መንግስቲ ኣምላኽ ክንርዳእ ንኽእል። ሰብ ብመንፈስ ቅዱስ እንተዘይጸደቐ፣ ሰብ ብመንፈስ ቅዱስ እንተዘይተቐደሰ፣ በፍጹም ምስጢር መንግስቲ ኣምላኽ ክርድኦ ኣይክእልን እዩ። መጀመርያ ኣብ ቤት ኣምላኽ እንመላለሰላ እታ ቀዳመይቲ ዓንዲ ክትኮነና ትኽእል፣ ንጠንቀቕ፣ ቅድስናና እያ። ምስ ንቅድስናና ዝበልዕ ዘበለ ዕርክነት ይኹን፣ ፍቕሪ ይኹን፣ ጥቕሚ ይኹን፣ ኩሉ ጎዱፍ እዩ። ንቤት ኣምላኽ ኣብ ቤት ኣምላኽ ጠጠው ከብለና ዝኽእል ምስ እግዚኣብሔር፣ እግዚኣብሔር ነዛ መሬት ንታሕቲ ክጥምታ ከሎ ይዕንቱ ናብ ጻድቃናት እዩ፣ የእዛኑ ናብ ጸሎቶም እዩ። ጸሎትኩም ክስምዑ እትደልዩ ጻድቃናት ኩኑ፣ ቅድስናኹም ሓልዉ። ብዘይ ቅድስና ንእግዚኣብሔር ከተስምሮ ኣይትኽእልን ኢኻ። ብዘይ ቅድስና እግዚኣብሔር ንጸሎትካ ክሰምዖ ኣይክእልን እዩ። ብዘይ ቅድስና ኣብ ቤት ኣምላኽ ብጽድቂ ክትመላለስ ኣይትኽእልን ኢኻ። እቲ ዝዓበየ ምስ ኣምላኽ ከራኽበና ዝኽእል፣ ኣምላኽ ኣብ ልብና ክሓድረሉ ዝኽእል፣ ንሕና ቤት መቕደሱ ምስ እንኸውን ጥራሕ እዩ። ነቲ ዝተገብረልና ነገር ከዘክረና ዝኽእል። ስለዚ ኣብ ኤፌሶን 3:19 እግዚኣብሔር ነታ ዓባይ ነገር ዝገበረልና፣ ብዙሓት ከኣ ኣእምሮና ክባረኽ፣ ኣእምሮና ምስ ተባረኸ፣ ሓለፋ ፍልጠት ደቂ ሰባት ክንፈልጥ፣ ሰብ ዝፈልጦ ኩሉ ሰብ እዩ ዝፈልጦ። ሰብ ዘይፈልጦ ክትፈልጥ ተኾይንካ ግን ኣብ ኣምላኽ ክትጽጋዕ ክትክእል ኣለኻ። ኣብ ኣምላኽ ምስ ተጸጋዕካ እቲ ምስጢር ኣምላኽ ንዓኻ ጋህዲ እንዳኾነ እዩ ዝኸይድ። ኣብዚ ካብቲ ሓደ ደስ ዘብል ቃል ኣምላኽ ኤፌሶን 3:19፣ እሞ ነታ ንፍልጠት ሕልፍ እትብላ ፍቕሪ ኣምላኽ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ ጳውሎስ ይጽሊ ኣለኹ ኢሉ። ተጋራጫዊ ትመስል ሓሳብ። ፍልጠት ናይ ደቂ ሰባት ካብ ሓደ ቦታ ምስ ጀመረ ኣብ ሓደ መፈጸምታ ይበጽሕ፣ ድውዒ ግን ጠጠው ይብል። ጳውሎስ ንሰብ ኤፌሶን ክጽሕፈሎም ከሎ ግና እታ ንፍልጠት ሕልፍ እትብላ፣ ንፍልጠት ሕልፍ እትብላ፣ ሰብ ኣብ ሓደ ፍልጠት ቦታ ጠጠው ምስ በለ ንፍልጠት ሕልፍ እትብላ ፍቕሪ ክርስቶስ መታን ክትፈልጥዋ ኸኣ ይብል ድሕሪት ተመሊሱ ይጽልየልኩም ኣለኹ። እግዚኣብሔር ኣምላኽ ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ዝብል ቃል ኣሎ። እዚ ቃል እዚ ንዓና እዩ። ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓይ ኣፍቂሩኒ ማለት እዩ። ስለዚ ነዛ ፍቕሪ ክርስቶስ ንፍልጠት ደቂ ሰባት ሕልፍ እትብላ ተመሊስካ ንዓኣ ንኽትፈልጥ ምጽላይ። እዚ ኲኖ ኣእምሮ ደቂ ሰባት ኣብ ሓደ እዋን ኣብ ሓደ ሌቨል ምስ በጽሑ ሰባት ዝፍልጡ ኣብኡ ጠጠው ይብል። ኲኖ እቲ ፍልጠት ክትፈልጥ እንድሕር ኮይንካ ግን ናብ እግዚኣብሔር ኣምላኽ ክትጽጋዕ ኣለካ። ናብ እግዚኣብሔር ምስ ተጸጋዕካ ኲኖ ፍልጠት ካልእ ፍልጠት ኣሎ። ሰባት ካብ ክፈልጥዎ ዝኽእሉ ምስ ኣምላኽ ምስ ተጸጋዕካ ንኻልኦት ምስጢር ዝኾነ ንዓኻ ጋህዲ ዝኸውን ፍልጠት ኣሎ። ንሱ ኸኣ ፍቕሪ ክርስቶስ እዩ። ነዛ ፍቕሪ ክርስቶስ ክትፈልጥዋ ብምልኣት ክሳብ ትመልኡ እጽልየልኩም ኣለኹ ኢሉ። ክብሪ ንኣምላኽ። ስለዚ ኣሕዋተይ ኣብ ኣምላኽ ብምጽጋዕና፣ ኣብ ኣምላኽ ምጽጋዕና ተራ ሰባት ኣይኮናን ንነብር። ኣእምሮና ካብቲ ተራ ሰብ ክሓስቦ ዝኽእል ፍልጠት ንላዕሊ እዩ ዝኸይድ። በረኸት ናይ ኣእምሮ ኢና ነምጽእ። ሃብቲ ናይ ኣእምሮ ኢና ንመጽእ። ሓሳብ ናይ ፍልጠት ኢና ነምጽእ። እዚ ኸኣ ፍቕሪ ክርስቶስ እዩ። እግዚኣብሔር ኣምላኽ ነቲ ሓደ ወዱ ኣብ ክንዳና በጃ ክሳዕ ዝህብ ክሳዕ ክንድዚ ንዓና ዘፍቀረና ፍቕሪ። እዚኣ ብእግዚኣብሔር ኣምላኽ ክትከውን እንከላ ብጎይታ ኢየሱስ ክርስቶስ ከምቲ ኣብ ዮሃንስ 19 ዘሎ ነዛ ፍቕሪ እዚኣ ምልእቲ ክገብር ኣብ ቤተ ሰማንያ ክጽሊ ከሎ እዚኣ ጽዋእ እዚኣ ካባይ ትሕለፍ፣ ፍቓድካ ደኣ እምበር ፍቓደይ ኣይኹን ኢሉ ዝጀመራ ጽዋእ። ኣብ 19 ዮሃንስ ከም ንዕዘቦ ኢዱ ምስ ኢዱ ኣብ ሕጽር ዝበለ ዓንዲ ኣጣቢቖም ንኸይከላኸል ካብ መዓንጥኡ ንላዕሊ ጥርሑ ገይሮም 40 ግዜ ብኩርማጅ ገይሮም ሃሪሞሞ። ክሃርምዎ እንከለዉ እቲ ንዛረበሉ ኩርማጅ ኩሉ ግዜ ከምቲ ንሕና ንፈልጦ ኣይኮነን። ክርስቶስ ዝተሰቀየሉ ሕጊ ናይ እስራኤላውያን ኣይኮነን፣ ናይ ሮማውያን እዩ። ሮማውያን ኣብቲ ዘበን እቲ ኣዝዮም ጨካናት እዮም ነይሮም። ብሕጊ ሮማውያን እዩ ተሰቒሉ። ብሕጊ እስራኤላውያን ነይሩ ተዝኾኑ ብእምዳር ብእምኒ ተጨፍጪፉ ክመውት ነይሩ። ብሕጊ ሮማውያን ግና ሰብ መጀመርያ ይቕጻዕ፣ ይህረም፣ ድሕሪኡ ኸኣ ናይ መስቀል ጉዕዞ ይኸይድ። ፈጺምካ ክትሓስባ ብኣእምሮ ደቂ ሰባት ኣዝያ ተሸግር። ኢዱ ምስ ኢዱ ኣብ ዓንዲ ሕጽር ዝበለ ካብ ማዕጥቕኡ ንላዕሊ ጥርሑ ገይሮም ኣብቲ ኩርማጅ ተወሰነ ሓጻውንቲ ዘለዎ ከምዚ ናይ መጋዝ ባህሪ ዘለዎ ሓንሳብ ምስ ኣውረድብልካ ካብቲ ዘሎ ስጋኻ ስጋ ሒዙ በጮቕ ኢሉ ስጋ ኣራጊፎም ተመሊሶም እንደገና ካልኣይ ህርማ ይሃርሙኻ። በዚ ከምዚ እንዳበለ 40 ግዜ እንዳወየ ነታ እግዚኣብሔር ኣምላኽ ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓይ ዘፍቀረኒ ፍቕሪ ክገልጽ እግዚኣብሔር ኣብ መስቀል ጎይታ ኢየሱስ ሰብ ኮይኑ ኣምላኽ ክነሱ፣ ስጋ ለቢሱ ኣምላኽ ክነሱ ምስ ተቐጥቀጠ እውዩ ደሙ ብየማኑ ብጸጋሙ ብቕድሚቱ ብድሕሪቱ ናብ ዘበሎ ኩሉ እንዳቐጥቀጡ እንዳቐጥቀጡ ደሙ እንዳፈሰሰ ንሱ እንዳኣወየ 40 ግዜ ሃሪሞም ምስ ወዱ ሮማውያን ኣዝዮም ጨካንያት እዮም። ተስእ ክዳንካ ተኸደን። ኣብ መስቀል ክስቀለሉ ዝኽእል ዕንጨይቲ ኣብቲ ዝቆሰለ ዝባኑ ኣብቲ ደሙ ዝፈስስ ዘሎ ደሙ ዘይነቐፀ ሓካሚ ዘይረኸበ ዘናኒ ዘይረኸበ ኢንፊጅን ዘይረኸበ መደንዘዚ ዘይረኸበ ኣካላቱ ክስከሞ ዝኽእል ዕንጨይቲ መስቀል እንደገና ኣሰኪሞም ነታ ናይ ቀረንያ ናይ ጎልጎልታ ጉዕዞ ይጅምር። ጎይታ ኢየሱስ ክርስቶስ ከም ሰብ ስጋ ስለ ዝለበሰ ኣብ መገዲ እንተኸደ ከሎ እቲ ዕንጨይቲ እውን ክብደት ናቱ ተመሊሱ ዝስከሞ ስለ ዝኾነ እንዳኸደ ከሎ ኣብ ቅድሚኦም ዱብ ኢሉ ወዲቑ። እቲ ክትርእዮ ኣዝዩ ዘብህግ እቲ ክዳውንቱ ልኡም ዝነበረ ኢየሱስ እቲ ብመንፈስ ቅዱስ ቅብኣት ዘለዎ ኢየሱስ እዚ ኩሉ ምእንታይ ምእንታኻትኩም ሓጢኣት ዓለም ከርሕቕ ደም ናቱ ልክዕ ከም ናይ ሰብ ቀይሕ እዩ። ሚዛን ናይቲ ደም ግን ሓጢኣት ኩሉ ዓለም ዘድሕን ሓጢኣት ኩሉ ዓለም ዘርሕቕ ሓጢኣተይን ሓጢኣትኩምን ዝድምስስ ደም እዩ። እዚ ደም እዚ ድማ ንዓና ሎሚ ፍቕሪ ክርስቶስ ኢልዎ ዘሎ። ስለዚ ኣሕዋተይ ነታ ንፍልጠት ደቂ ሰባት ሕልፍ እትብላ ፍቕሪ ክርስቶስ ክንፈልጣ ክንጽልል ኣለና። ከም ተራ ሰብ ከይትኾኑ ተራ ዝሓስብዎ ሓሳብ ከይትሓስቡ ኣብ ኣምላኽ ምስ ተጸጋዕኩም ኩናቲ ሰብ ክፈልጦ ዝኽእል ፍቕሪ ኣምላኽ ንዓና ዝተገለጸ ስለ ዘሎ ኣብዚ ፍቕሪ ኣምላኽ ክንነብር ነዚ ፍቕሪ ኣምላኽ ከነስተማቕሮ እንተኾይንና ልብና እቲ ንሱ ዝፈሰሰሉ ዋጋ ተረዲእና ቅድስናና ምስ እንሕሉ ኢና ፍቕሪ ክርስቶስ ክርድኣና ዝኽእል። ኣነ ንስኻትኩም ብመሬት ኮይና ብጥርሑ ድሒና ወላ ሓንቲ ዝኸፈልናያ ነገር የለን። ኣሚንና ብጸጉ ጸዲቕና ብጸጉ ድሒና። እግዚኣብሔር ኣምላኽ ብሰማይ ክርእየና ከሎ ግን ሓደ ኣይኮነን። ደም ወደይ ከፊለ እየ ኣድሒነካ። ብዋጋ ተዓዲግኩም ኢኹም እሞ ባሮት ሰብ ኣይትኹኑ። ብዋጋ ተዓዲግኩም ኢኹም እሞ ባሮት ሓጢኣት ኣይትኹኑ። ክብሪ ንእግዚኣብሔር። ስለዚ ኣምላኽ ሰናይ እዩ። እዛ ፍቕሪ እዚኣ ምስ ተረድኣ ኣብ ዮሃንስ 12 ኣብ ማቴዎስ 26 ሉቃስ 7 ከምኡ እውን ማርቆስ 14 ኣለኩም። ማርያም ሓደ ነጥሪ ዝዋግኡ ጥዑም ጨና ቅዱስ ሽቶ ሒዛ ጎይታ ኢየሱስ ክርስቶስ ካብ ኢየሩሳሌም ናብ ቢታንያ 10 ኪሎ ሜትር እዩ ብእግሩ መጺኡ። ኣብ ቤት ስምዖን ኣትዩ ኮፍ ምስ በለ ማርያም መጺኣ ተቐዳዲማ ኣብ እግሩ ኣዝዩ ጥዑም ሽቶ ዋግኡ 300። 300 ክበሃል ከሎ ሕጂ ክንዕዘቦ እንከለና ከምዚ ናይዚ ሕጂ 300 ኮይኑ ይስምዓና። ኖ፣ ከምኡ ኣይኮነን። ናይ ሓደ እስራኤላዊ ዓመታዊ እቶቱ ኣብ ጽቡቕ መነባብሮ ዘሎ ሰብ ዓመታዊ እቶቱ ግለሰብ 300 እዩ። ኣዝዩ ክቡር ጨና ምዃኑ ይሁዳ ኣብ ታሕቲ መምህር እዚ ተሸይጡ ንብዙሓት ድኻታት፣ ስለዚ ንብዙሓት ድኻታት ክዕንግል ዝኽእል እንተ ደኣ ኮይኑ ዋጋ ናይቲ ጨና ብዙሕ እዩ ማለት እዩ። በዚ ሕጂ ዘለናዮ ነገራት ነዚ ክቡር ጨና ኣፍሲሳ ይኣኽለኒ ግና ይበለት። ነቲ ዘለዋ ፍቕሪ ኣምላኽ፣ ነቲ ትማሊ ምሕረት ዝገበረላ ኣምላኽ ሎሚ ፍቕራ ክትልግስ ምስ ደለየት ንብዓት ቀዲምዋ። ንብዓት ደቂ ሰባት ካብቲ ብኣፎም ክገልጽዎ ዝኽእሉ ሓሳብ ኩይንኡ ዝኸይድ ሚስጥር ዘለዎ ምግላጽ ናይ ሓሳብ እዩ። ኣብ ነፍሲ ወከፍ ዓይነት ሲትዌሽን ሰብ እንተ ደኣ ናፊቑኩም ክዛረብ ዘይክእል ኮይኑ እንተ ደኣ ይበኪ ኣሎ ኮይኑ ንብዓቱ እንተ ደኣ ሪኹም ናፍቖት ናቱ ኩይኑ እቲ ዝዛረቦ ሓይልዎ ነይሩ ኣብ ውሽጡ። ስለዚ ሰብ ናፊቕካ ክበኪ እንከሎ እቲ ትሕዝቶ ናይቲ ንብዓት 99 ካብ 100 ናፍቖት እዩ፣ 1 ካብ 100 ግን ማይ እዩ። ማርያም ድማ 99 ካብ 100 ፍቕራ ክትገልጸሉ ትኽእል ንብዓት እዩ ነይሩ ትሕዝቶ ናይቲ ንብዓት። 1 ካብ 100 ግን ማይ እዩ። ንእግሩ ድማ ብኡ ጌራ ሓጸበቶ፣ ብኡ ጌራ ደረዘቶ። እስራኤላውያን ኣብቲ ዘበን እቲ ባህሎም ክብረት ደቂ ኣንስትዮ ጸጉረን እዩ ነይሩ። ስለዚ ነቲ ክቡር ጸጉራ ድማ ፈቲሓ ንእግሩ ደረዘቶ። ኢየሱስ ጎይታ ኣምላኽ ስለ ዝኾነ ንሳ ፍቕራ ትገልጽ ነይራ፣ ኢየሱስ ግን ኣምልኾ እዩ ዝቕበል ነይሩ። ስለዚ ድማ ንቐብረይ ጌራቶ ኣላ ኢልዎ። ኣብ ኩሉ ዓለም እዚ ስብከት እዚ ኣብ ዝተባህሉ ንዓኣ ንመዘከርታ ይኹን ኢሉ። ክብሪ ንኣምላኽ። ሎሚ ንእግዚኣብሔር ከንብዓና ዝኽእል ፍቕሪ ኣብ ልብና ይፍሰስ። ንእግዚኣብሔር ከገልግሎ፣ ንእግዚኣብሔር ክንጸሞ፣ ንእግዚኣብሔር ክንበኪ፣ ንእግዚኣብሔር ኣብ ልብና ማሕደር መንፈስ ቅዱስ ኣብ ልብና ክሕተም ኣምላኽ ንልብና ብምልኣት መንፈስ ቅዱስ ይሕድሶ። ማሕተም መንፈስ ቅዱስ ኩሉ ግዜ ኣብ ልብና ይኹን። ኣሕዋተይ ተባረኹ። ቅጽል ኣቢልና ን12 ዓመት ሓንቲ ሰበይቲ ዛሕዛሕ ዝብላ ደማ ዝነበረ፣ ቀጻሊ ደማ ዝፈስስ ዝነበረ፣ ነዚኣ ከሰማቕራ ምስ ጀመርኩ ብጣዕሚ እዩ ገሪምኒ። ምኽንያቱ ጳውሎስ ነታ ናይ መጀመርያ ትምህርትና ነታ ፍቕሪ ክርስቶስ፣ ነታ ፍልጠት ናይ ደቂ ሰባት ሕልፍ እትብላ ፍቕሪ ክርስቶስ መታን ክትፈልጥዋ ኢሉ ዝጸለያ ጸሎት። ብፍልጠትና እንኸዶ ለካ ኩሉ ነገር ባዶ እዩ። እዛ ሰበይቲ እዚኣ ክትሕከም ደልያ ካብ ዓዲ ናብ ዓዲ፣ ካብ ሕክምና ናብ ሕክምና፣ መጀመርያ ገንዘባ እያ ወዲኣ፣ ጥራሕ ኢዳ ተሪፋ። ድሕሪኡ ዘጥፍኣቶ ዕድሚኣ እዩ፣ ግዜኣ እዩ፣ ዓመታት ኮይኑ ሓሊፉ። ጉልበታ ምስኡ ባኺኑ ተሪፉ። ኩሉ ዝኸደቶ መገዲ መገዲ ናይ ፍልጠት እዩ ነይሩ። ክብሪ ንኢየሱስ። ኢየሱስ በቲ ንሳ ዝነበረቶ ጎደና ከም ዝሓልፍ ምስ ፈለጠት ግን ብፍልጠት ከም ዘይብጻሕ፣ ብፍልጠት ከም ዘይሕወ፣ ብፍልጠት ከም ዘይዕበ፣ ብፍልጠት ድላይካ ከተማልእ ከም ዘይትኽእል ምስ ተረደአት ብእምነት ዘፈር ክዳኑ እንተሓዝኩ 5000 ዝኣኽሉ ብስጋ እዮም ዝሕዝዎ ነይሮም፣ ይተፋፍኡሉ እዮም ነይሮም ካብዚ ኩሉ ህዝቢ። ንሳ ግን ብእምነት እያ ተንኪፋቶ። ንዘፈር ክዳኑ ብእምነት ምስ ተንከፈት ዛሕዛሕ ዝብላ ዝነበረ ደማ ድማ ጠጠው ኢሉ። ኢየሱስ መን እዩ ተንኪፍኒ? እቶም ዝተንከፉኻ ጴጥሮስ ተንኪፎምኻ፣ እቶም ዘይተንከፉኻ ክትንክፉኻ ደፋፍኡ ኣለዉ። ከመይ ጌርካ መን እዩ ዝተንከፈኒ ትብል ኢሉ። ኢየሱስ ግልጽ ግልጽ ምስ በለ ንሳ እውን ካብኡ ከተምልጥ ከም ዘይትኽእል ምስ ፈለጠት ተንበርኪኻ ኣብ ብርኩ ተደፊኣ ነቲ ዝኾነቶን ነቲ ዝረኸበቶን ምሕረት ነጊራቶ። ኣብ 5:34 ሓደ ዘደንቕ ነገር ይዛረብ ጎይታ ኢየሱስ። ንሱ ኸዓ ጓለየ እምነትኪ ኣድሓነትኪ፣ ብሰላምኪ ካብ ሕማምኪ ጠዓይ በላ። ክብሪ ንእግዚኣብሔር። ለካ ብእምነት ኣብ ኣምላኽ ምስ መጻእካ፣ ለካ ነታ ንፍልጠት ደቂ ሰባት ሕልፍ ትብል እምነት ኣባኻ ምስ ኮነት፣ እዛ እምነት እዚኣ ኣብ ልብኻ ክትፈስስ ምስ ጀመረት፣ ዝዓበየ ነገር ተጥሪ ኣብ ውሽጥኻ። ዘፈር ክዳኑ ምስ ተንከፍኩ ክሓዊ። ሎሚ ምሕዋይ ምድሓን ንዓናን ንቤትናን ዘፈር ክዳኑ ምስ ተንከፍና፣ ክብሪ ንእግዚኣብሔር፣ በረኸት ኣብ ቤትና ይእቶ፣ ምሕዋይ ኣምላኽ ኣብ ቤትና ይእቶ፣ ፍቕሪ ኣምላኽ ኣብ ቤትና ይእቶ፣ መንፈስ ኣምላኽ ኣብ ቤትና ይእቶ። ክብሪ ንእግዚኣብሔር ይኹን። ሃሌሉያ። ስለዚ ካብኡ ሕልፍ ኢልና ነታ ማርቆስ 2 ካብ 3 ክሳብ 5 ኣብዚኣ ኣብ ውሽጢ እታ እምነት እታ ፍቕሪ ኣምላኽኒ እታ ተስፋን ብሕቡእ ተገሊጸን ኣለዋ። ጎይታ ኣብዚኣ ክምህረኒ ከሎ ሓደ ነገር ዝተረዳእክዎ ብሽም የሱስ ከንብቦ እየ። ማርቆስ 2 ካብ 3 ክሳብ 5። ኣርባዕተ ሰብኣይ ዝጸርዎ መጻጉዕ ናብኡ ኣምጽኡ። ህዝቢ ስለ ዝበዝሐ ናብኡ ምእታው እንተሰኣኑ ኸኣ ናሕሲ እታ ዘለዋ ኣፍረሱ፣ እታ ቤት ኣፍረሱ። ምስ ኣፍረሱ ነታ እቲ መጻጉዕ ደቂስዋ ዘሎ ዓራት ኣውረድዋ። የሱስ ድማ ንእምነቶም ርእዩ ነቲ መጻጉዕ፣ "ወደይ፣ ሓጢኣትካ ተሓዲጉልካ" በሎ። ክብሪ ንኣምላኽ። ኣብዚ ኣዝየን በቃ ምስጢራውያን ዝኾና ነገራት ኣለዋ። ለካ ኣብ ጎይታ ምስ ተጸጋዕካ ፍቕሪ ኣምላኽ ምግላጽ፣ ምስጢር መንግስቲ ኣምላኽ ኣባኻ ክግለጽ እንከሎ ትርኢ። እዞም ሰባት እዚኦም መጀመርያ ንኽስከሞ ዓለም ኣብያቶ እያ። ተስፋ የብልካን ተባሂሉ እዩ። ክጎይ ዝኽእል ሰብ ዝነበረ ኣብ ዓራት ከቢድ ሕማም መጻጉዕ ሒዝዎ እዩ። ወላ ሓደ ዝጥምቶ ሰብ ኣይረኸበን። ብዓለም ተፈንፊኑ እዩ፣ ብዓለም ተረሲዑ እዩ። እቶም ኣርባዕተ ግን ፍቕሪ ኣምላኽ እዩ ነይርዎም። ሰብ እንድሕሪ ብምልኣት ብፍቕሪ ኣፍቂርካ ፈተና ፈጺሙ ብኣኻ ተስፋ ኣይቆርጽን እዩ። እዚኣ ትምህርቲ እዚኣ ዝያዳ ተማሂረ። እግዚኣብሔር ኣምላኽ ሎሚ ብኣኹም ተስፋ ዘይቆርጹ ብኦም ገይሩ ይባረኽኩም። ኣብ እትወድቁሉ ዘልዕልኹም፣ ናብ እትደኽሙሉ ግዜ ዘበርትዕኹም፣ ናብ ትስእኑ ኩሉ ንበረኸትኩም ዝኾኑ ብኣኹም ሰናይ ሓሳብ ጥራሕ ዝሓስቡ። ስለዚ ኣብቲ ዝወደቐ ሰብ ተስፋ ነይርዎም። እንተሓውዩ ሰብ ክኸውን እዩ። እንተሓውዩ ክጎይ እዩ። እንተሓውዩ ክዘልል እዩ። እንተሓውዩ ኦ ሃሌሉያ፣ ብዙሕ ነገር ሰናይ ነገር ክኸውን እዩ። ንኽሓዊ ተስፋ ከይቆረጹ እቲ ቤት ንሱ ዝነበሮ ጎይታ ኢየሱስ ምስ መልአ ብላዕሊ ናሕሲ ደይቦም ነቲ ናሕሲ ኣፍሪሶም ብላዕሊ ኣብ ቅድሚ ጎይታ ኢየሱስ። እቲ ዝገርመኒ ነገር ምሕዋይ ናይቲ ሰብ ዘይኮነ እቲ ዝያዳ ንእምነቶም ርእዩ ነቶም እተሰከምዎ ሰባት ነቶም እተሰከምዎ ሰባት እምነቶም ርእዩ ንዕኡ ሓጢኣትካ ተሓዲግልካ ኣሎ። ንሶም ኣብ ቅድሚ ኣምላኽ እንድሕር ኮይኑ ከም ዝሓዊ እምነት ነይርዎም። ተስፋ ከይቆረጹ ካብቲ ዘለዎም ፍቕሪ ኣምላኽ ካብቲ ንፍልጠት ደቂ ሰባት ሕሉፍ ትብል ፍቕሪ ኣምላኽ ኣብኦም ስለ ዝሓደረ ተስፋ ከይቆረጹ ብዓራት ተሸኪሞም ገዛ ሰብ መሊኡ እንተጸንሖም ብናሕሲ ደይቦም ኣብ ቅድሚ ኢየሱስ ምስ ኣውረድዎ ኢየሱስ ግን ንእምነቶም ይርእዩ። እመን እሞ ንስኻን ቤትካን ክትድሕን ኢኻ። ሎሚ ምእማንኩም ምድሓን ንቤትኩም ይኹን። ክብሪ ንኣምላኽ። ሃሌሉያ። ኣብዚ ካብቲ ዝገርመኒ ነገር ኣብዚ ቀረባ እዋን ሓንቲ ምስክር ዝሰማዕክዋ ኣላ። ኣርባዓ ሰብ ሒዛ ትኸይድ ነበረት እተቡስ ሓደ ቆልዓ ይሓምም ክትብገስ እንከላ እሞ 10 ስድራ ቤት ካብኣ ይወርዱ። እቶም 30 ዝሓዘት እተቡስ ከዓ መገሽኦም ይቕጽሉ። ነገር ግን ከይኣተዉ እንከለዉ ሓደጋ ይኸውን እሞ እቶም 30 ሰብን እታ መኪና እንተገምጢሎም ሓደጋ ናይ ሞት የጋጥም። ኩሉ ሰብ እዚ ቆልዓ እዚ ብሩኽ እዩ፣ ኩሉ ሰብ እዚ ቆልዓ እዚ መልኣኽ እዩ፣ ተመስገን ድብል፣ እልል ድብል፣ ብሰንኪ እዚ ቆልዓ እዚ ኢና ተሪፍና ዝብል። ሓደ ካብቶም 10 ግን ከምኡ ይኮነን ኢሉ። ኣነ እንተዝህሉ ነይረ ኣብታ እተቡስ ኣነ ንኣምላኸ ይኣምኖ እየ፣ ምድሓን ምስ ኮነ ነይሩ። እታ እተቡስ ኣይምስተገምጠለትን ነይራ። እቶም ሰባት ከዓ ኣይምስሞቱን ነይሮም። ኣነ ዘይምህላወይ ነታ እተቡስ ሓደጋ ኮይኑ። እዚ ኣብ ቅድሚ እግዚኣብሔር ኣማኒ ምዃን ጥራሕ ዘይኮነስ ንጎይታ ነቲ ክገብረልካ ዝኽእል እሙን ምዃን ማለት እዩ። ስለዚ እግዚኣብሔር ኣምላኽ ከምቲ ንጳውሎስ ንጢሞቴዎስ ብጳውሎስ ገይሩ ዝባረኾ ብእምነት፣ ከምቲ ንኤልሳዕ ብኤልያስ ገይሩ ዝባረኾ ብእምነት፣ ንዓኹምን ንቤትኩምን ድማ ብእሙናት ሰባት በረኸት ይኹነልኩም። ስለዚ ድማ ሃዋርያ ጳውሎስ ነታ ቀዳማይ ቆሮንቶስ 13:13 ዘላ፣ ሕጂ ግና እምነትን ተስፋን ፍቕርን እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ ኢልዋ። እዛ ፍቕሪ እዚኣ ኸ ነታ ንፍልጠት ሕልፍ እትብላ ፍቕሪ ክርስቶስ መታን ክትፈልጥዋ እግዚኣብሔር መንፈሱ ብምልኣት ኣብ ልብኹም የፍስሶ። ክብሪ ንእግዚኣብሔር ይኹን። ስለዚ ኣምላኽ ሰናይ ነገር ገይርልና። እዚ ሰናይ እዚ ድማ ንሕና ኩሉ ግዜ ኣብ ኣምላኽ እንተ ደኣ ኣለና ኮይና፣ እምነትና እንተ ደኣ ኣብ ኣምላኽ ዱልዱል ኮይኑ፣ ንስኹም ዘለኹማ ቤት ጥፍኣት ኣይኮነላን እዩ። ንስኹም ዘለኹማ መኪና ምግምጣል ኣይኮነላን እዩ። ንስኹም ዘለኹማ ጉዕዞ ምዕንቃፍ ኣይከውንን እዩ። በሽም ኢየሱስ ኣነ በሉ ዘለኽዎ ሰይጣን ሓይሊ የብሉን። ንኣምላኸይ ይኣምኖ እየ። ንኣምላኸይ ይኣምኖ እየ። ንኣምላኸይ ሃሌሉያ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ኣቦ፣ ክብሪ ንእግዚኣብሔር ወልድ፣ ክብሪ ንእግዚኣብሔር መንፈስ ቅዱስ። ንሓደ ኣምላኽ ኣሜን።